ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ዝሓለፈ መዓልታት ብውሕዱ 190 ስደተኛታት ኣብ ማእከላይ ባሕሪ ካብ ናይ ምጥሓል ሓደጋ ከም ዝደሓኑ ተጣበቕቲ መሰል ስደተኛታት ገሊጾም። ሓያሎ ህፃናትን ጥዕናዊ ጸገም ዘጋጠመን ደቂ ኣንስትዮን ዝርከብዎም 130 ስደተኛታት ዝተፈላለያ ሃገራት ኣብ ሓንቲ ጃልባ ተጻዒኖም ማእከላይ ባሕሪ ክሰግሩ ዝፈተኑሉ ሓደጋ ኣጋጢሞም ኣብ ኣፈፌት ሞትን ከለዉ ብውልቀ ሰባት ዝውነና ጀላቡ ናይ ህይወት ኣድሕን ዘመተ ብምክያደን ብህይወት ክወፁ ከም ዝኽኣሉ ተገሊጹ። እቶም ግዳያት መሬት ኢጣልያ ዝረገጽሉ ክልተ ካብኦም ከቢድ መጉዳእቲ ስለ ዝወረዶም ብቐጥታ ናብ ሆስፒታል ከም ዝተወስዱ ፖሊስ ኢጣልያ ሓቢሮም። ካልኦት 60 ስደተኛታት እውን ተመሳሳሊ ጸገም ኣጋጢሞም ኣብ ክልል ማያት ማልታ ዝነበሩሉ እዋን ሓካይም ብዘይዶብ ከም ዘድሓኖም ኣፍሊጡ። 21 ካብቶም ግዳያት ትሕቲ ዕድመ ህፃናት 6 ኸኣ ደቂ ኣንስትዮ ዝርከብዎም ስደተኛታት ከም ዘድሓነ ዝገልጽ ሓካይም ብዘይዶብ በዚ ሓደገኛ ጉዕዞ ናይ ዝሞቱ ዘለዉ ቁፅሪ ኣብ 2021 እናዘየደ ይመጽእ ከም ዘሎ መልኪቱ። ብመሰረት ጽብጻብ ተሃጉራዊ ትካል ላብዚ ዓመት ጥራይ ልዕሊ 1370 ስደተኛታት ዝተፈላለየ ሃገራት ህይወቶም ስኢኖም ኣለዉ። ኣብ ሱዳን ብሰንኪቲ ኣብ ዝሓለፈ መዓልታት ዝተኻየደ ፈተነ ዕልዋ ኣብ መንጎ ጊዜያዊ መንግስቲ ተቂሙ ዘሎ ልፍንቲ ሲቪላውን ወተሃደራውን ሓይልታት ምትፍናን ተፈጢሩ። ኣብ ወንበርቲ ቆንስል ጀነራል ዓብዱልፈታሕ አልቡርሃን ኣብ ዝሃቦ ቃል ብሰንኪቲ ዝተኻየደ ፈተነ ዕልዋ ሱዳን ናብ ተኣፋፊ ኩነታት ስለ ዘላ ወተሃደራዊ ሓይልታ ሃገር ብሞግዚትነት ኣብ ስልጣን ክቕጽል ኣለዎ ድሕሪ ምባል እዩ እዚ ሓድሽ ወጥሪ ሰፊኑ ዝርከብ። ኣካልቲ ቆንስል ዝኾነ ብማሕበራት ሰብ ሞያ ዝተጠርነፈ ሓይሊ አልቡርሃን ዘቕረቦ እማመ ንዴሞክራሲያዊ መስርሕ ምስግጋር ስልጣን ዝዘርግን ክልቲኦም ወገናት ዝተሰማምዕሉ ናይ መሰጋገሪ ቅዋም ዝጥሕስን እዩ ብምባል ተቃውሞ ስሚዑ። ነቲ ዕልዋ ዝፈተኑ ኣብ መንጎ ሰራዊት ብስላማዊ ጥሩፍነት ዝተወደቡ ሓይልታት ዝተበገሰ እዩ ኢሉ ከም ዝኣምን ዝገለጸት በርጊሳዊ ማሕበር ጀነራል አልቡርሃን ነቶም ሓላፍነት ዝስከሙ ካብቲ ሰራዊት ኣውፅኡ ናብ ሕጊ ከቕርቦም ዳ እምበር ብሰንኪ ዝፈሸለ ዕልዋ ዴሞክራሲያዊ መስርሕ ክጥሕስ ኣይግባእን ኢሉ። ን3 ዓመታት ዝጸንሕ መሰጋገሪ መንግስቲ ቆንስል ሱዳን እቲ ወተሃደራዊ ሓይሊ ዕድመ ስልጣኑ ብቂዑ ንሲቪላዊ መንግስቲ ኸረክብ እዩ መሰረታዊ ስምምዕ ዞም ሓይልታት። ወተሃደራዊ ክፋል መንግስቲ ሱዳን ናብ ስልጣን ክቕጽል ስለ ዝደለየ ነቲ ፈተነ ዕልዋ መንግስቲ ባዕሉ ዝወደቦ ድራማ እዩ ዝብል ጥርጣረታት ካብቲ ሃገር ክነፍስ ጸኒሑ እዩ። ብተወሳኺ ሞግዚት መሰጋገሪ ቆንስል ሱዳን እቲ ወተሃደራዊ ሓይሊ ዘይኮነ ህዝቢ ሱዳን ብምሉእ እዩ ዝብል ተቃውሞታት ካብ በበይኖም ተቃወምቲ ውድባት ዝወሃብ ዘሎ መግለጺታት እዩ። ወሃብ ቃል ቆንስል ሱዳን መሐመድ አልፋኪ ንጋዜጠኛታት ኣብ ዝሃቦ መብርሂ ብሰንኪቲ ዝተኻየደ ፈተነ ዕልዋ ጥራይ ዘይኮነ ናይ ላዕለዋይ ቤት ፍርዲ ኣኽባሪ ሕጊ ዝርከቦም ዝተፈላለዩ ጽፍሕታት መንግስቲ ኣብ ምስያም ውልቀ ሰባት እውን ፍልልያት ክርአ ምጽንሑ መልኪቱ። ኣብ ሱዳን ምስግጋር ስልጣን ብቤት ፍርዲ ክውሰን ኣለዎ ኣብ መንጎ ዝብሉ ወገናትን ኣብቲ ዝተመደበሉ እዋን ኣብ ወርሒ ጥቅምቲ ክካየድ ኣለዎ ዝብሉ ወገናትን ሓያል ክትዕ ክካየድ ጽኒሑ እዩ። ኬንያን ኢትዮጵያን ዶባተን ንንግዲ ክፉት ክኸውን ናብ ስምምዕ በፂሐን። እቲ ብኢጋድ ከም ዝተማእከለ ዝተገልጸ ስምምዕ ኣብ መንጎ ዘን ክልተ ሃገራት ብፍላይ ከዓ ኣብ ውፅኢት ሕርሻን ሃለቕቲ ነገራትን ኣተኪሩ ዝካየድ ንግዲ ብዘይ ዝኾነ ምትሕላኽ ካብን ናብን ክመሓላለፍ ዝሕግዝ ምዃኑ ተገሊጹ። ነቲ ስምምዕ ዝፈረመ ካብ ሚኒስትሪ ውሽጣዊ ጉዳያት ኬንያ ዊልሰን ጀንግ ኣብ ዝሃቦ ቃል ምኽፋት ዶብ ሞያሌ ንግዳዊ ንጥፈታት ንምትብባዕ ጥራይ ዘይኮነ ህዝቢ እውን ብውሕስን ስሉጥን መገዲ ናብ ክልቲአን ሃገራት ክመሓላለፍ ዝሕግዝ ክብል ገሊጽዎ። ዝርዝር ናይቲ ዝተኻየደ ስምምዕ ገና ዘይተገልጸ እኳ እንተኾነ ኬንያ ዘይሕጋዊ ምስግጋር ደቂ ሰብ ንምግታእ ብዝብል ምስ ኢትዮጵያ ዘዳውባ ከባቢታት ብጽኑዓ ክትሕሉ ጸኒሓ። መኽፋት ንግዳዊ መስመራት ምስ ኬንያ ንኢትዮጵያ ምስቲ ኣብ ትግራይ ዝካየድ ዘሎ ኩናትን ምስ ሱዳን ዝተፈጥረ ዶባዊ ምስሓብን ዘስዓቦ ቁጠባዊ ቅልውላውን ዋሕዲ ቀረብ ሃለቕቲ ነገራትን ንምቅላል ሓጋዝ እዩ ዝብል ርእቶታት ክወሃቦ እንከሎ ንግዳዊ መስመር ሞያሌ ንኣሽቱ ንግዳዊ ንጥፈታት ካብ ምትብባዕ ሓሊፉ ዘምጽኦ ዓይነታዊ ለውጢ የብሉን ዝብል ተጸራሪ ርእቶታት እውን ብዝተፈላለዩ ተንተንቲ ይወሃብ ኣሎ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
ፕሬዚደንት ሶማል መሐመድ ፋርማጆ ኤርትራዊት በዓልቲ ቤት ንዘላቶን ምስ መንግስቲ ኤርትራ ድማ ጽቡቅ ቅርበት ኣለውን ዝተባሃለን ሶማላዊ ሓላፊ ሃገራዊ ድሕነትን ጸጥታን ክኸውን ንኽረቕሖ መደብ ከም ዘሎ መርበብ ሓበሬታ ጋረወ ገሊጹ። እቲ ፕሬዚደንት ነቲ ዓብድረዛቅ ማሕሙድ ዝተባሃለ ኣባል ስልያ ነቲ በቀዳማይ ሚኒስተር ሑሴን ሮብሌ ካብ ስልጣኑ ዝተሰጎገ ፋሃድ ያሲን ንምትካእ ከም ዝመደበዩ እቲ ምንጭ ዜና ሓቢሩ። ፕሬዚደንት ፋርማጆ ኣቐዲሙ ምክትል ሓላፊ ስልያን ዝነበረ ያሲን ፋራይ ከም መተካእታ እኳ እንተረቕሖ ቀዳማይ ሚኒስተር ሮብሌ ስለ ዝተቃወመዩ ነቲ ኤርትራዊ በዓልቲ ቤት ከም ዘላቶን ምስ መንግስቲ ኤርትራ ድማ ቅርበት ከም ዘለዎን ዝተገልጸ ዓብድረዛቅ ማሕሙድ ክረቕሖ መዲቡ ዘሎ። ዓብድረዛቅ ማሕሙድ ብጉዳይ ናይቶም ናብ ኤርትራ ተላኢኾም ዝተባሃሉ ኣስታት 7,000 ሶማላውያን ወታደራት ብዝምልከት ምስ መንግስቲ ኤርትራ ንምዝራብ ተደጋጋሚ እዋን ናብ ኣስመራ ከም ዝተመላለሰዩ ተገሊጹ። ፕሬዚደንትን ቀዳማይ ሚኒስተርን ታገር ብጉዳይ ቅትለት ናይታ ኢክራን ተሕሊል ዝተባሃለት ኣባል ስልያ ሶማል ብዝምልከት ኣብ ምሰሓብ ከም ዘለው ክግለጽ ቀኒዩ። ብዛዕባ ቅትለት ናይታ ኣባል ስልያ ብዝምልከት ሙሉእ ጸብጻብ ከቕርብ ንዝተዋህቦ ትእዛዝ ከም ዘኽበረ ንዝገለጾ ሓላፊ ስልያ ፋሃድ ያሲን ካብ መዝነቱ ዝሰጎገ ቀዳማይ ሚኒስተር ሑሴን ሮብሌ ጎቤ ብዝብል ሰጓን ዝፍለጥ ሌተናንት ጀነራል በሽር መሐመድ ጃማ ከም መተካእታ ረቂሕዎ ከም ዘሎ ጋረወ ይገልጽ። ብዛዕባ ምርቋሕ ዚ ጀነራል እውን ቀዳማይ ሚኒስተርን ፕሬዚደንትን ክሰማምዑ ኣይከኣሉን። ሰራዊት ኢትዮጵያ ንሱዳንን ኢትዮጵያን ኣብ ዘዳው ከባቢታት ዝፈተኖ መጥቃዕቲ ብሰራዊት ሱዳን ከም ዝመኸነ መንግስቲ ሱዳን ኣፍሊጡ። ሰራዊት ሱዳን ትማሊ ሰንበት 26 መስከረም ኣብ ዘውፅኦ መግለጺ ሰራዊት ኢትዮጵያ ኣብ ከባቢታት ባራኬት ዝፈተኖ መጥቃዕቲ ብሰራዊት ሱዳን ተመኪቱ ድሕሪት ከም ዝተመልሰ ጠቒሱ። ኣብ ቦምበር ሉዓላዊ ቤት ምኽሪ ሱዳንን ጠቕላሊ ኣዛዚ ሰራዊትን ጀነራል ዓብደልፈታሕ አልቡርሃን ኣብ ዝሃቦ ተወሳኺ መብርሂ ሰራዊት ኢትዮጵያ ነቲ መጥቃዕቲ ብቐዳም 25 መስከረም ከም ዝፈነዎ ብምሕባር ሰራዊት ሱዳን ግና ሓደ ሰሙን ድሕሪ ዝተኻየደ ፈተነ ዕልዋውን እንተኾነ ሃገሩ ናይ ምክልኻል ዓቕሙን ብቕዓቱን ከም ዘመስከረ ኣስሚሩሉ። ኢትዮጵያ ብዛዕባ እዚ ብሱዳን ዝተዋሃበ መግለጺ መልሲ ክትህብ ተጽቢት ኣሎ። ሱዳንን ኢትዮጵያን ካብ 6 ሕዳር 2020 ኣትሒዘን ኣብ ዞባ አልፋሽጋ ድሕሪ ዘካየዶ ደባዊ ግጭት ሰራዊት ሱዳን ንዝበዝሐቲ ዘሳሓብ ከባቢታት ተቆጻጺርዎ ይርከብ። ሃገራት ጋንታ ኩዕሶ እግሪ ጅቡቲ ኣብ መጻረዪ ዋንጫ ዓለም ምስ ሞሮኮ ንምግጣም ኣብ እትገሸሉ ዝነበረት እዋን ብትራንዚት ኣብ ፓሪስ እናሓለፈት 3 ተጻወትቲ ዓቕባ ንምሕታት ከም ዝተረፉ ጋዜጣ ሎሞንድ ኣቃሊሓ። እታ ሃገራዊት ጋንታ ብኣልጀርያ 8 ባዶ ተሳዒራ ኣብ ሞሮኮ ኣብ ዝካየድ ናይ መጻረዪ ግጥም ጸወታ ንምቕጻል ብ6 መስከረም ኣብ እትገሸሉ ዝነበረት እዋን ኣብ ፓሪስ ማዕርፎ ነፈርቲ ኦርሊ ኣብ ትራንዚት ተሪፎም። ንሳቶም ንፖሊስ ኣብ ዝሃብዎ ሓበሬታ ናብ ሃገሮም ክምለሱ ኣብ ፈረንሳ ፖለቲካዊ ዕቕባ ንምሕታት ከም ዝወሰኑ ገሊጾም። ጅቡቲ ን22 ዓመታት ስልጣን ብሒቱ ብዝርከብ ብምልካዊ ስርዓት ዑመር ገሌ ከም እትመሓደር ዝገለጹ ኣብ ፓሪስ ዝመደበሮም ተቃውምቲ መንግስቲ ፈረንሳ ነቶም ተጻዋቲ ኩዕሶ እግሪ ጅቡቲ ዕቑባ ክህቦም ተማሕጺኖም። ኣብ ፓሪስ ኣብ ሕክምና ቀኒዩ ናብ ሃገሩ ዝተመልሰ ወዲ 73 ዓመት ፕሬዚደንት እስማዒል ዑመር ገሌ ድሕሪ 5 ዓመታት ስልጣኑ ብህዝቢ ንዝተመርጸ ዜጋ ከረክብ ምዃኑ ከም ዝገለጸ መጽሔት ጀን ኣፍሪክ ጠቒሳ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ምስ ኤርትራ ዝምድናና ንምምሕያሽ ዝገበርናዮ ጻዕርን ዝነበረና ተስፋን ውጽኢቱ ከምቲ ዝተጸበናዮ ኣይኮነን ክብል ፕሬዚደንት ጅቡቲ እስማዒል ዑመር ገለ ገሊጹ። እቲ ፕሬዚደንት ኣብ መበል 76 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ኣብ 13 ሓምለ 2021 ናብ ፕሬዚደንት ቤት ምኽሪ ጸጥታ ኣብ ዝለኣኽናዮ ደብዳቤ ከም ዝሓበርናዮ ምስ ኤርትራ ዘሎና ናይ ዶብ ጉዳይን ሃለዋት ናይቶም ብኤርትራ ተታሒዞም ዘለዉ 13 ምሩኻት ኩናት ጅቡትን ብዝምልከት ዝተገብረ ጻዕርታት ዝጭበጥ ፍረ ይረኸብናሉን ኢሉ። እቲ ፕሬዚደንት ብተወሳኺ ኤርትራ ነዚ ጉዳይ እዚ ብዘተ ሽምግልና ወይ ድማ ኣህጉራዊ ደህንነት ክትፈትሕ ጸዊዑ። እቲ ፕሬዚደንት ኣብ መወዳእታ ኤርትራ ኣብቲ ምስ ጅቡቲ ዘዋስና ዶብ ከባቢ ኣንዳሊ ዘለዋ ወተሃደራዊ ማዓስከር ክትብትን ብምምሕፃን እዚ ስጉምቲ ምትእማን ኣብ ምፍጣርን ዝምድና ንምምሕያሽን ጥጡሕ ባይታ ኣብ ምፍጣር ሓጋዚ ምዃኑ ኣስሚሩሎ። ኣብ ጉንበት 2008 ዶባት ኩናት ንዘካየዳ ኤርትራን ጅቡትን ጉዳይን ንምፍታሕ ፈለማ ብመንጎኝነት ቀጠር ድሒሩ ድማ ኣብ 2018 ብመንጎኝነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተኻየደ ጻዕርታት ኣይተዓወተን። እቲ ጻዕርታት ዘይተዓወተ መንግስቲ ኤርትራ ሃለዋት ናይቶም ኣብ ኩናት ዝተማረኹ 13 ወተሃደራት ጅቡቲ ምሕባር ስለ ዝኣበየ ምዃኑ ብወገን ጅቡቲ ይስማዕ እዩ። ጅቡቲ ብወገና ኣብቲ ኩናት ዝማረኸቶም 19 ወተሃደራት ኤርትራ ከም መባድልቲ ሒዛቶም እኳ እንተነበረት ተጣበቕቲ ሰብኣዊ መሰላት ብዝገበርዎ ጻዕርታት ግና ንብምልኦም ናብ ካናዳ ከም ዝጣየሱ ጌራያ።
መንግስቲ ኢትዮጵያ ኣብ ግብፂ ዝርከብ ኤምባሲኡ ክዓጽኦ ምዃኑ ተሓቢሩ መረባት ሓበሬታ ግብፂ ንኣምባሳደር ኢትዮጵያ ማሪቆስ ተከለ ብምጥቃስ ኣብ ዘቕረብኦ ዜና እቲ ኤምባሲ 3 ወርሒ ከም ዝዕጾ ብምጥቃስ ጠንቁ ድማ ኢትዮጵያ ገጢምዋ ብዘሎ ቁጠባዊ ማሕነቆታት ደኣንበር ኣብ ኣጠቓቕማ ናይል ምስ ግብፂ ዘለዋ ምስሓብ ከም ዘይኮነ ኣስሚረናሉ ኢትዮጵያ ኣብ መጋቢት 2020 ኣብ ሱዳንን ግብፅን ዝርከቡ ኣምባሳደራታ ንግዚኡ ስሒባ ምንባራ ዘመልከታ ማዕከናት ዜና ግብፂ እቲ ጠንቂ ኣብ ኣጠቓቕማ ናይል ንዝተፈጥረ ዘይምስማዕ ምዃኑየን ኣረዲአን ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ብሰንኪ ኣጋጢሞ ዘሎ ከቢድ ቁጠባዊ ውድሆታት ኣብ ኣስታት 4 ሃገራት ዝርከቡ ኣምባሳደራትን ቆንስላትን ክሰሓቡ ምዃኖም ቀዳማይ ሚኒስትር አብይ አሕመድ ብወግዒ ምግላጹ ኣይርስዓን ካብ ኣሜሪካ ሃገራት ኤውሮጳን ሓያሎ ሃገራት ኣፍሪቃን ኤስያን ዝተሳሕቡ 10 ዲፕሎማሰኛታት ገሊኦም ናብ ሃገሮም ክምለሱን ከለው ዕቑባ ንምሕታት ዝተረፉ ከም ዘለዉ እውን ይፍለጥ ኩናት ትግራይ ብኸምዚ ዘለዎ መንገድን ተቐጺሉ ኢትዮጵያ ንገለ ፕሮጀክትታ ብምውዛፍ ናብ ተቐዳምነታት ዘድልዮ ጥራይ ከተተኩር ምዃና ኣብ ዝሓለፈ ሰሙን ኣብ ዝተኻየደ ኣኼባ ወከልቲ ህዝቢ ብወግዒ ተዘሪቡሉ እዩ ኣብ ምብራቕ ሱዳን ዞባ ቀይሕ ባሕሪ ኣብ ሓያሎ ከባቢታት ዝካየድ ዘሎ ኣድማ ደው ንምባሉ መንግስቲ ምስ ቤት ምክሪ ቤጃ ዝርርብ ከም ዝጀመረ ተገሊጹ በኣባል ልኡላዊ ቤት ምክሪ ሱዳን ጀነራል ሽምሰዲን ካባሺ ዝተመርሐን ሚኒስተራት ውሽጣዊ ጉዳያትን ጸዓትን ነዳድን ዝርከብዎም ሰበስልጣን መሰጋገሪ መንግስቲ ምስ መራሕቲ ናይቲ ምንቅስቓስ ዝኾኑ ኣባላት ቤት ምክሪ ቤጃ ብ26 መስከረም ኣብ ፖርት ሱዳን ድሕሪ ዝገበርዎ ዝርርብ እቲ ኣድማ ገለ ክፋሉ ደው ክብል ተሰማሚዖም መራሕቲ ቤት ምክሪ ቤጃ ወይ ናዚሬስ ምስ ወከልቲ መንግስቲ ዝተጀመረ ዝርርብ እናቐጸለ ኣብ ናይ መወዳእታ ስምምዕ ክሳብ ዝበጽሑ ኣብቲ ዞባ ኣብ ዝርከባ ወደባትን ገማግም ባሕርን ዝርከብ ሻምብቆታት ነዳዲ ንግዚኡ ክኽፈት ክውስኑን ከለው ናብ ወደባት ዝእቱ ኣውራ መንገድታት ግና ተዓጽዩ ክጸንሕ ምዃኑ እዮም ገሊጾም በዚ ዝካየድ ዘሎ ኣድማ ብዝያዳ ተጸልዩ ዘሎ ከባቢታት ኣብ መልኣኽን ምእታውን ነዳዲ ዘገልግል ሻምብቆታት ዘለዋ ወደባዊት ከተማ ፖርት ሱዳን እያ ብሰንኪ ድማ እቲ ኣቐዲሙን ብናህሪ መሰረታዊ ዋጋታት ተቃውሞታት ክካየድ ዝሓገየ ህዝቢ ምብራቕ ሱዳን መነባብርኡ ብዝበኣሰ ተጸልዩ ይርከብ ነዚ ብምንቅስቓስ ቤት ምክሪ ቤጃ ዝተኻየደ ኣድማ ንምቅዋም ኣብ ከሰላ ሻምቡ ኣብ ዝተባህለ ከባቢ ሰፊሕ ሰላማዊ ሰልፊ ከም ዝተኻየደውን ተሓቢሩ ኣብ ምብራቕ ሱዳን መሰጋገሪ መንግስቲ ነቲ ኣብ ጁባ ዝተኸተመ ስምምዕ ሰላም ንምትግባር ዶንጊ ብዝብል ብምንቅስቓስ ህዝቢ ቤጃ ዝተጸውዐ ኣድማ ካልኣይ ሰሙኑ ሒዙሎ እቲ ባሕርን ምድርን ምስ ኤርትራ ዘዳውብ ሰፊሕ ዞባ ሱዳን ካብ ብሄረ ቤጃ ዝኾኑ ቀቢላታት ሃደንደዋን ቢን ዓሚርን ከምኡ ድማ ራሻይዳ ይነብርዎ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ፍሉይ ልኡኽ ምምሕዳር ባይደን ኣብ ዞባ ቀርኒ ኣፍሪቃ ኣምባሳደር ጄፍሪ ፌልትማን ኣብ ሰሙን እዚ ናብ ሱዳን ከምርሕ ምዃኑ ተሓቢሩ እቲ ፍሉይ ልኡኽ ናብ ሱዳን ዘምርሕ ዘሎ ሓደ ሰሙን ድሕሪ ፈተነ ዕልዋት ሃገር እዩ ዕላማ ዑደት ኣምባሳደር ፌልትማን ምምሕዳር ባይደን ንምስጋር ሱዳን ናብ ሲቪላዊ ዴሞክራሲያዊ ስርዓት ዘለዎ ደገፍ ንምግላጽ ምዃኑ ዲፕሎማሰኛታት ኣሚቶም ኣመኻሪ ጸጥታ ፕረዚደንት ጆ ባይደን ኣቐዲሙ ምስ ቀዳማይ ሚኒስተር ሱዳን ዓብደላ ሐምዶክ ብቴሌፎን ኣብ ዝገበሮ ዝርርብ ሱዳን ብሲቪላዊ መንግስቲ ዝመሓደር ዴሞክራሲያዊ ስርዓት ንምትካል ኣብ እትገብሮ ዘላ መስርሕ ኣሜሪካ ንምሕጋዛ ድልውቲ ምህላዋ ኣረጋጊጹ ኣብ ሱዳን ኣብ ወርሒ ሕዳር 2021 ስልጣን ናብ ሲቪላዊ ጊዜያዊ መንግስቲ ክሰጋገር ትጽቢት እኳ እንተሎ ንሉኣላዊ ቤት ምክሪ ሱዳን ዝመርሑ ዘለዉ ወተሃደራውያን መኮንናት ግና ዕንቅፋት ይፈጥሩ ከም ዘለዉ እዩ ዝግለጽ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ፌልትማን ኣብ ናይ ሱዳን ዑደቱ ብዛዕባ ምስ ኢትዮጵያ ዘሎ ምስሓብን ህልው ኩነታት ዞባን ብዝምልከት ምስ ሰበስልጣን ሱዳን ክዘራረብ ምዃኑ እውን ተመልኪቱ ብኩናትን ሰብኣዊ ቅልውላውን ኣብ ትሕመስ ዘላ ኢትዮጵያ 21 ኣባላት ካቢነ ሚኒስተራት ዝሓቖፈ ሓድሽ መንግስቲ ይቃወሙ እቲ ኣብ ዝመጽእ ሰሙን 4 ጥቅምቲ ክቐውም ምዃኑ ዝንገር ዘሎ ሓድሽ መንግስቲ ኣብ 21 ሰነ ድሕሪ ዝተኻየደ ምርጫ ዝበዝሐ መናብር ባይቶ ተዓዊተ ብዝብል ሰልፊ ብልጽግናዩ ክዕብለል ብሰንኪ ምፍራት ጸጥታ ኣብ 3 ክልላትን ሓያሎ ከባቢታትን ሃገር ምርጫ ስለ ዘይተኻየደ መተካእቱ ኣብ ዝወርሒ እዚ ክካየድ እዩ መደብ ተታሒዙ ነይሩ እንተኾነ ኣብ ኩናት ተሸሚሙን ብከቢድ ቁጠባዊ ቅልውላው ድማ ተዋሒጡን ዝርከብ መንግስቲ ኢትዮጵያ ዋላ እውን ናይ መስከረም ምርጫ ይካየድ ሓድሽ መንግስቲ ንምቋም ዘኽእል መናብር ረኺበ ብዝብል እዩ ዝመጽእ ሰሙን ኣባላት ካቢነ ሚኒስተራቱ ብወግዒ ንህዝቢ ከላሊ ኣቐዲሙ 19 ዝነበረ ብዝሒ ኣባላት ካቢነ ሚኒስተራት ኢትዮጵያ ኣብዚ እዋን እዚ 3 ተወሲኾሙ ናብ 21 ዓሪጉሎ
ብሰንኪ ቁጠባዊ ቅልውላው ኣብ ልዕሊ 40 ሃገራት ዝርከብ ኤምባሲታቱን ቆንስላቱን ዝዓጹ ዘሎ መንግስቲ ኢትዮጵያ ብዝሒ ካቢነ ሚኒስትራት ምውሳኹ ሓያሎ ፖለቲከኛታት ይነቕፉ። ሓድሽ ዝቐውም መንግስቲ ኢትዮጵያ ካብቲ ብጊዜያውነት ክመርሕ ጸንሐ መንግስቲ ብዙሕ ፍልዩነት ከም ዘይህልዎ ዝገልጹ ተንተንቲ ፖለቲካ ዝዓበየ ብድኡ ኩናት ትግራይ ኮይኑ ከም ዝቕጽል ኣስሚሮም። ቀዳማይ ሚኒስተር ሶማል ሑሰን ሮብሌ ብጉዳይቲ ዝመጽእ ወርሒ ጥቅምቲ ዝካየድ ምርጫን ኩነታት ጸጥታን ብዝምልከት ምስ ኣዘዝቲ ፖሊስ ሃገሩን ኮሚሽን ፖሊስ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማልን ከም ዘተ ራድዮ ዳስላን ሓቢራ። እቲ ቀዳማይ ሚኒስተር ምስ ወከልቲ ምርጫ ዞባ ሶማሊላንድ እውን ከም ተዘራረበ እታ ሬድዮ ኣቃሊሓ። ንሱ ምስዞም ኣካላት ኣብ ዝገበሮ ርክብ ብፍላይ ኣብ ሰሙን እዚ ኣብ ጅምር ምርጫ ባይቶ ዞባ ሶማሊላንድ ናይ ጸጥታ ጸገማት ከይጓንፍ በብወገኖም ሓይልታቶም ከዋፍሩ ትእዛዝ ሂቡ። ሶማል ሓድሽ ፕረዚደንት ንምምራጽ ኣብ ዝካየድ ዘሎ መስርሕ ኣብ መንጎ ቀዳማይ ሚኒስተር ሑሰን ሮብለን ስልጣኑ ከረክብ ሒደት ሰሙናት ጥራይ ዝተረፎ ፕረዚደንት ፋርማጆን ወጥሪ ሰፊኒ ዘሎ። ምትፍናንን ወጥሪ ናይዞም ክልተ ኣካላት ሓደ መንግስቲ እታ ሃገር ኣብ ርእሲ ዘለዋ ተሃዋሲ ኩነታት ተወሳኺ ፍሕፍሕን ሃጓፍ ፖለቲካዊ ስልጣንን ከይፈጥር ተሰጊሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኤርትራዊት ጀርመናዊት ዓወት ተስፋየሱስ ናይ ፈለማ ጸላም ኣባል ፓርላማ ጀርመን ቡንድስታግ ኮይና ኣብ ትግራይ ተኸሲቱ ዘሎ ዓጸቦ ሰብ ዘምጽኦ ስለ ዝኾነ መንግስቲ ኢትዮጵያ ክፍውሶ ይኽእል እዩ ክብል ኮሚሽን ሰብኣዊ ጉዳያት ሕቡራት ሃገራት ገሊጹ። ኣብ ካርቱም ዕጡቓት ዳዒሽ ንምህዳን ናብ ዝተኻየደ ስርሒት 5 ወተሃደራት መንግስቲ ተቐቲሎም። ኣርእስተ ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኤርትራዊት ጀርመናዊት ዓወት ተስፋየሱስ ኣብ ታሪክ ጀርመን ናይ ፈለማ ጸላም ኣባል ፓርላማ ቡንድስታግ ኮይና ዓወት ተስፋየሱስ ኣብ 1974 ኣብ ኤርትራ ዝተወልደት ክትከውን ከላ ካብ 2009 ኣትሒዛ ምስ ሓምላይ ሰልፍታ ሃገር ተጸንቢራ ኣብ ፖለቲካዊ ንጥፈታት ሃገር ክትዋሳእ ጸኒሓ። እዛ ኣብ ዞባየስ ተቐመጥ ጓል 47 ዓመት ኤርትራዊት ጀርመናዊት ንሰልፋ ብምውካል ከም ኣባል ቤት ምኽሪ ከተማ ካስልን ካልእን ኣብ ዝኣመሰለ ጽፍሕታት እውን ኣገልጊለያ። ንሓምላይ ሰልፊ ወኪላ ኣብ በርሊን ናብ ዝመደበሩ ፓርላማ ጀርመን ቡንድስታግ ኣምሪሓ ዘላ ዓወት ተስፋየሱስ ኣብቲ ሃገር ንዝረኣዩ ዓሌታዊ ኣድልዎ ከምኡውን ኣከባብያውን ፖለቲካውን ብድሆታት ብዝለዓለ ካብ እትጣበቕሎም ኣጀንዳታት ምዃኖም ተገሚቱሎ። ኣብ ትግራይ ነዋርሕ ዝቐጸለ ከበባ ረድኤት ንዝጸዓና መካይን ከይንቀሳቐሳ ዓጊቱ ከም ዘሎ ኮሚሽነር ሰብኣዊ ጉዳያት ሕቡራት ሃገራት ማርቲን ግሪፊት ገሊጹ። ንሱ ምስ ሮይተርስ ኣብ ዘካየዶ ቃለ መጠይቕ ኣብ ትግራይ ተኸሲቱ ዘሎ ዓጸቦ ንምፍታሕ ረድኤት ዝጸዓና መካይን ከኣትዋ ምፍቃድ ጥራይ ዘድሊ ክብል ኣስሚሩሉ። ናብ ትግራይ ዝኣትዋ ዝነበራ መካይን ናብ 10 ሚእታዊት ጥራይ ከም ዝጐድላ ዝገበረ ከበባ መንግስቲ እንተተኣልዩ ነቲ ኣሳት ፍርቂ ሚልዮን ዝግመት ህጹጽ መግቢ ዘድልዮ ህዝቢ ንምርዳእ ከም ዘየጸግም እዩ እቲ ኮሚሽነር ሓቢሩ። ኣሳት 400,000 ዝግመት ህዝቢ ኣብ ሕሉፍ ጥሜት ወይ ሓውሲ ዓጸቦ ደረጃ ከም ዝርከብ ሕቡራት ሃገራት ኣቐዲሙ መልኪት እዩ። እዚ ኣብ ትግራይ አንጸላልዩ ዘሎ ዓጸቦ ሰብ ስርሖ ስለ ዝኾነ መንግስቲ ኢትዮጵያ ብዝወስዶ ስጉምቲ ክፍወስ ከም ዝኽእል ኮሚሽነር ግሪፊትስ ኣገንዚቡ። ኩናት ትግራይ ልዕሊ 10 ወርሓ ቁፂሩሉ ዘሎ እዋን ኣብ ኩለንተን ብኩናት ዝተጸልዋን ከም ወራር ዕስለንበጣ ዝኣመሰለ ባህርያዊ ሓደጋታት ዘጋጠመን ክልላትን ልዕሊ 13 ሚልዮን ህዝቢ ሃገር ጥሜት ከየንጸላልዎ ጸብጻብ ሕቡራት ሃገራት የጠንቅቕ። እዚ ቁፅሪ እዚ ኣሳት 13 ሚእታዊት ካብ ሓፈሻዊ ብዝሒ ህዝቢ ኢትዮጵያ ምስ ምዃኑ እታ ሃገር ብሰብኣዊ ቅልውላው ኣብ ቅድሚት ካብ ዝስርዓ ሃገራት ዓለም ሓንቲ ኮይናላ። ኣብ ሱዳን ከተማ ካርቱም ዕጡቓት ዳዒሽ ንምህዳን ኣብ ዝተኻየደ ስርሒት 5 ወተሃደራት መንግስቲ ከም ዝቐትሉ ሃገራዊ ድሕነትን ጸጥታን እታ ሃገር ገሊጹ። ኣብቲ ብ28 መስከረም ዝተኻየደ ስርሒት ናይ ዝተፈላለዩ ሃገራት ዜግነት ዘለዎም 11 ኣባላት ዳዒሽ ክተሓዙ ከለዉ 4 ግና ከም ዝሃደሙ መግለፂ ናይቲ ናይ ጸጥታ ትካል ጠቒሱ። ጃብራ ብዝተባህለ ከባቢ ሱዳን 2 ደርቢ ኣብ ዘለዎ ህንፃ ንስርሒት ዝተዳለዉ ኣባላት ዳዒሽ ከም ዘለዉ ሓበሬታ ዝበፅሑ መንግስቲ ሱዳን ጸረ ሽበራ ፍሉይ ሓይሊ ብምውፋር እዩ ነቲ ስርሒት ኣካይድዎ። ኣብቲ ህንፃን ከባቢኡን ዝነበሩ ሰላማውያን ሰባት ተፈንጃር ከይህሉ ብምስጋእ ክጉዕዙ ከም ዝተገደዱ ዝሓበረ ወኪል ኣገልግሎት ዜና ፈረንሳ ካብ ካርቱም ብወገኑ ጽዑቕ ምልዋጥ ተኹሲ ከም ዝተኻየደ ናይ ዓይን መሳኽር ብምጥቃስ ኣብ ጸብጻቡ ስፊሩ።
ቀዳማይ ሚኒስትር ዓብደላ ሐምዶክ ንስድራ ቤት ናይቶም ኣብቲ ስርሒት ዝተቐትሉ ወተሃደራት ጽንዓት ይሃብኩም ድሕሪ ምባል ንዝቆሰሉውን ብቕልጡፍ ክሓውዩ ምንየቱ ገሊጹ። ኣብ ቀራና መገዲ ትርከብ ሱዳን ካብ ዝሓለፈ 3 ዓመታት ሒዙ ምንቅስቓስ ጽሩፍ እስላማዊ ጉጅለ ዳዕሽ ሓደ ካብ ዘስግዋ ተርእዮታት ኮይኑ ይርከብ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ትግራይ ኣብ ዝካየድ ዘሎ ኩናት ንህወሓት ብኩናት ምስዓር ዝከኣል ኣይመስልን እዩ ክብል ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ገሊጹ። እቲ ዋና ጸሓፊ ብኣጋጣሚቲ ብ21 መስከረም ዝተኸፍተ መበል 76 ሓፈሻዊ ዋዕላ ሕቡራት ሃገራት ምስ መደበር ቴሌቪዥን አልጀዚራ ኣብ ዝገበሮ ቃለ መጠይቕ ንህወሓት ብኩናት ምስዓር ዘይከኣለሉ ምኽንያት ምስ ህዝቢ ዝተዋሃደን ኣዝዩ ልዑል ናይ ውግእ ብቕዓት ከም ዝውንንን ንጹር ስለ ዝኾነ እዩ ክብል ኣስሚሩሉ። ንሱ ብተወሳኺ ህወሓት እውን ከምቲ ቅድሚ ዝሓለፈ ዓመታት ተመሊሱ ንኢትዮጵያ ክቆጻጸር ስለ ዘይክእል ኣብ ኢትዮጵያ ተፈጢሩ ዘሎ ኩነታት ብዘተ ጥራይ እንተዘይኮይኑ ብኩናት ክፍታሕ ኣይክእልን እዩ ክብል ደምዲሙ። እቲ ሓቂ እዚ ስለ ዝኾነ ኩሎም ወገናት ስምምዕ ምቁራት ተኸሲ ብምኽታም ናብ ፖለቲካዊ ዘተ ክቐርቡ ተማሕጺኑ። ሰራዊት ኤርትራ ኣብ ትግራይ ኣትዩ ብዙሕ ግብዕታት እናፈጸመ ቀዳማይ ሚኒስተር ኣብይ ኣሕመድ ግና ኣብቲ ፈለማ ሰራዊት ኤርትራ የለን ክብል ገሊጹልካ በዚ ሕማቕ ዶ ተሰሚዑካ ንዝብል ሕቶ ኣብ ዝመለሰሉ ድማ ብሓፈሻ ኣብ ኢትዮጵያ ብዘሎ ኩነታት ኣዝዩ ሕማቕ ተሰሚዑኒ ክብል ገሊጹ። ኣብ ሶማል ከተማ ሞቃዲሾ ድሕሪ 30 ዓመታት ንመጀመርያ እዋን ምርኢት ፊልም ኣብ ሲነማ ተኻይዱ። እቲ ብረቡዕ 22 መስከረም ቅድሚ 30 ዓመታት ኣብ ዝዓነወ ሃገራዊ ቲያትር ተባሂሉ ኣብ ዝፍለጥ ታሪኻዊ ሲነማ ዝተኻየደ ምርኢት እቲ ሃገር ናብ ንቡር ክትምለስ ከም እትኽእል ተስፋ ዝህብ እዩ ክብሉ ተዓዘብቲ ንኣገልግሎት ዜና ፈረንሳ ገሊጾም። ሲነማ ሃገራዊ ቲያትር ኣብ 1967 ብሓገዝ ኮሙኒስታዊ ቻይና ዝተሃንጸ ኮይኑ ኣብ 1991 ስርዓት ሲያድ ባረ ድሕሪ ምውዳቑ ኣብ ዝተወልዐ ኩናት ሓድሕድ ዓንዩ ዝኾነ ምርኢት ከየእንገደ ይጸኒሑ። ኣብ ርእሲ እዚ ትዳራሽ ቀንዲ መናሃርያ ጎይቶት ኩናት ሃገር ብምዃን መስሕብ ዝተፈላለየ መጥቃዕታት ነይሩ። ድሕሪ 30 ዓመታት ተኸፊቱ ፍርያት ሶማል ዝኾና ክልተ ሓጸርቲ ፊልምታት ንምርኢት ኣብ ዘቕረበሉ አልሸባብ ይኹን ካልኦት ጉጅለታት መጥቃዕቲ ከይፍጽሙ ስለ ዝተሰገ ጽኑዕ ሓልዋን ቁጽጽርን ተኻይድሉ። መንግስቲ ሱዳን በትን ናጽነት ፍልስጤም ከም ዝቃለስ ዝገልጽ ምንቅስቓስ ሓማስ ዝውነን ዝነበረ ዝተፈላለየ ትካላት ከም ዘደስከለ ተገሊጹ። ሮይተርስ ኣብቲ ሃገር ንዘለዉ ምንጭታት ብምጥቃስ ኣብ ዘቕረቦ ዜና ካብቲ ደስኪሉ ዘሎ ትካላት ሓማስ ሆቴላት፣ ኩባንያ ሸርፍን ሓዋላን፣ መደበር ቴሌቪዥንን ናይ ሕርሻ መሬትን ይርከቦ። ሱዳን ኣብ እዋን ስርዓት በሽር ካብ ቀንዲ ደጀናት ሓማስ ምዃናያ ትግለጽ ነይራ። ድሕሪ ምውዳቕ ስርዓት በሽር ጠመትኡ ናብ ሃገራት ምዕራብ ኣንቢሩ ዘሎ መሰጋግር መንግስቲ ሱዳን ምስ እስራኤል ዝምድንኡ ንምሕያሽ ኣብ መስርሕ ከም ዝርከብ ዲፕሎማስኛታት ይገልጹ። ሬድዮ ኤረና ናጻ ድምፂ ኤርትራውያን